ሰላም፣ እንታይ ኢና ንሰምዕ ኣለና? ብጣዕሚ ዘሕዝን፣ ሊብኻ ዝበልዕ ማለት እዩ። ክርእዮ እኳ ኣይግባኣንን። እግዚኣብሔር ዕድመን ጥዕናን ድሕሪ ሃቢኒሲ ንዓኹም እየ ክኾን ኣለኒ። እንዳጸላእካ ነብር። ሕጂ እዚኣ ጓለይ ነቦኣ ርኣየት፣ ሸይጣን ርኣየት። ኣቦይ ኣይኮነ የብለይን ኣቦ ትብለኒ፣ በጃኽ ተዛረብ እየ ገለ። ኣታ ሕስም ትርኢ እኳ። ከምኡ እውን እዚኦም ጥራይ ኣይኮኑን። ኢደይ ረድረድ እንዳበለ ከቐብላ ሻሂ። ማሙኸይ ዓይነይ ዓይነይ ሪሓነይ። እዚኦምን እዚኦም ዝመሳሰሉን ቪድዮታት ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም ደቂ ዓበይቲ፣ ከመይ ትኾኑ? ጥዕና፣ ትምህርቲ፣ ቤተሰብ ኩሉ ሰላም ከም ዘሎ ይኣምን። ኣብ ናይ ሎማዓንቲ መደባትና ድማ ብጣዕሚ ደስ ደስ ዝብል ቪድዮ ተመይሰ እኒኹ። ላይክ ተዘጊርኩም ላይክ ጌርኩም ጀምሮ፣ እዚ ቻናል ተፈትዎ ድማ ሳብስክራይብ ግበሩ። ንኸድ ናብ ቪድዮና። ዘይጋገ ሰብ እኳ የለን። ካብ ጌግኡ ዘይመሃር ሰብ ጥራይ ሰብ ዘይኮነ። ብጹህ ዝበሃል ኣብዛ ምድሪ እኮ የለን ብጀካ ሓደ ፈጣሪ። ኣብ ጉዕዞኻ እኳ ተዓንቂፍካ ትወድቕ። ካብ ጌጋኻ ተማሂርካ ይቕረ ክትብል፣ ጌጋኻ ተኣሚንካሉ ክትጓዓዝ ጽቡቕ እዩ። ኣብ ይቕሬታን ኣብ ጌጋኻ ምእማን ዘሎ ሰላም ክጥዕም መዓት እዩ። ተዘይኮይኑ ነቲ ተጋገኻዮ ተመሊስካ ጽቡቕ ኣለኹ ትብል ተኾንካ፣ እዚ ኾነ ኢልካ እዩ። እምበር ከም ሰብ ክትጋገ፣ ከም ሰብ ክትወድቕ ንቡር እዩ። ንስኻ ግን ንጌጋኻ ተኣሚንካ፣ ካብ ጌጋኻ ወጺኻ ኣብቲ መንገዲ ሓቂ ክትከይድ እቲ ዝበለጸ እዩ። ነቲ ዝበደልካዮ ኸኣ ይቕሬታ ክትብሎ ኸኣ ሰናይ ነገር እዩ። እምበር ዘይጋገ ሰብ የለን። ካብ ጌግኡ ዘይመሃር ጥራይ ሰብ ዘይኮነ። እንኳዕ ናብዚ ትረፍ መግቡ ትኩስ ሽጡ በሊዕኻ ትጸግበሉ ምድራዊ ገነት ብደሓን መጻኹም። ብልዑና ስቴልና ዝጎደለ ክንምልእ ተኸዘዝ። ብጥርሑ ድዩ? ብጥርሑ ደኣ እንዳባሓጎኹም ድዩ? ንዓኻ እንዳባሓጎኻ ድዩ ከምዚ ዝልፍልፍ? ኪድ ሜኑ ምጽእ። ሸምዲደ እንዴ? ድሓር ከኣ ሜኑ ብዓይነት ሰብ እኮ ኢና ንህብ። እዋ፣ ከመይ ማለት? ኤክስፒሪየንስ ዘለዎም ፍሉጣት እዮም። ከምዚ ዝርእየኩም ዘለኹም ንስኻትኩም ንሬስቶራንት ፋልማይኩም ይመስለኒ። ሎተርያ ድዩ በጺሑኩም? ኣንታ ሜኑ እሞ ምጽእ። ኣታ ካልእ ወይተር የለን ድዩ? ሰብ ቤት! ጥሜት ጸርጸር ኣብሎም ኣሎ። ሓራቕ ሰብ እዮም ዝመስሉ። ኣቦኻ ድዮም? ደስ ጅዒ ጨባቢጥዎም። ኣንታ ዓርከይ ኪድ ተኣለ። ስኑ ዶ ክሰብሩኻ? ውይ ብርሃን ዓርከይ። ነዚ ስበሮ። ስበሮ። ምምጻእ ሰው መጽእ እዩ። ሎማዓንቲ ፊልም ክንርኢ ኢና ኢለን በትርን ጸብሕን ቀርቢ። ሎሚ ናብ መቐለ መጽየ ደብረጽዮን ይደሊ ኣለኹ። እንተ ርኢኹምዎ ክትነግሩኒ ይላበወኩም። እዚ ኢና ዝበልናኩም ክቡራት ተዓዘብቲ። እዚ በቃ እዛ ዓለም እዚኣሲ ልዕልቲ ንሓስባ በቃ ልዕሊኡ እያ ትውንጨፍ ዘላ ንቕድሚት በቃ ትምዕብል። በቃ እህባይ ኣብ በረኻ እንዳተዛረቡ፣ እሞ ኸዓ ብኸማኻ ትግርኛ ኣብ ከተማ እናተዛረቡ ገሊኦም ክሰርሑ ጀሚሮም ዘለዉ። በቃ ማይ ዘይሃረመ ማይ ሃሪሙ፣ በቃ በረድ ዘይኮነ በረድ መጺኡ ኣብ ኣስመራ ኣብ ኣዲስ ኣበባ እናበሉ በቃ እዚ ሕጂ ሓሶት እዩ። ሓቀኛ ሰብ ኣይኮነን ዝብላዕ ዘሎ። ንዓይ ኮንኩን ነዚ እየ። በቃ እዚ፣ በቃ ብምሉእ ከምስታት በቃ ኣይትእመኑ። ኣታ ሓሶት እዩ፣ ኣነ እንታይ እሞ ዝገብረኩም? መንእሰያት እንድኹም። ኣነ ክንደይ ግዜ ንመንእሰያት ነግረኩም ኣለኹ ኣነ። በቃ ዝኾነ ዝመጽእ ከምዚ ሲ ኣይትእመኑ። በቃ እዚ፣ በቃ ብሰብ ኮፍ ኢሉ እዩ ዝሰርሖ ዘሎ። ካብዚኣ ቀጺለ ናይ ኣንስቲ ቪድዮ ከርእየኩም እየ። እተን ኣንስቲ ብኸመይ ኣሚነን ነቲ ጉዳይ ይርእዩ፣ ክትግረሙ ኢኹም። በቃ፣ ሽግር ኢና ረኺብና ዘለና ክቡራት ተዓዘብቲ። ላይክ ኣይትረስዑ፣ እቲ ቪድዮ ርእይዎ። በጺሕናዮ ዘለና ዘመን ርእይዎ። ሰላም ኩልኹም፣ ስመይ ኣብርሃሮም ይበሃል። ኣብ ዝመጽእ መዓልታት ክካፈለኩም ዝደሊ ነገራት ኣለኒ። ስለዚ ንኽትከታተሉ ተኸታተሉኒ። This is unbelievable. I'm standing here in downtown Addis Ababa, where for the first time in recorded history, it's actually snowing. እኔ እግር በእግር ነኝ። ይህ ከዚህ በፊት አትሄድም። በኢትዮጵያ በመጀመሪያ ጊዜ በረዶ ነው። መጀመሪያ ጊዜ። Wow, I've never seen this before. Salam viewers, this snow is the first time it has appeared in Asmara, and as you can see, the people are happy, wandering and enjoying it. In downtown Addis Ababa, where for the first time in recorded history, ስኖ ኣብ ኣዲስ ኣበባ። snowing. ስኖ። እኔ እግር በእግር ነኝ። ይህ ከዚህ በፊት አትሄድም። በኢትዮጵያ በመጀመሪያ ጊዜ በረዶ ነው። መጀመሪያ ጊዜ። ስኖ። I've never seen this before. ኣብ ኢትዮጵያ This is unbelievable. It's actually snowing. እኔ እግር በእግር ነኝ። ይህ ከዚህ በፊት አትሄድም። በኢትዮጵያ በመጀመሪያ ጊዜ በረዶ ነው። መጀመሪያ ጊዜ። First time in recorded history, it's actually snowing. እኔ እግር በእግር ነኝ። ይህ ከዚህ በፊት አትሄድም። በኢትዮጵያ በመጀመሪያ ጊዜ በረዶ ነው። ኣዲስ ኣበባ። ያ፣ ግን ቅድሚ ሕጂ መጺኡ ኣሎ። እንኳን ኣስመራ ከማን መጺኡ ኣሎ። This is unbelievable. I'm Snowing ኣብ ኣዲስ ኣበባ። ኤሪትራ መጺኡ ይፈልጥ። This is real too? Yeah, it's real. But እዚ ቢልዲንጋት ኣይፈልጦን እየ ኣነ፣ ናይ ቀደም። ሓድሽ ማለት እዩ። ሪኢኽዮስ? ሓድሽ? Here in downtown Addis Addis Ababa, where ከመይ ረኺብካዮ ሃበና ዓለም? መኽሰብ እምበር ክሳራ የብሉን። ተስተውዒልካ ገንዘብ ኣብ ከባቢኻ እዩ ዘሎ። ወጻኢታትካ ኣይብልካን እኮ። ኢድካ ትሰድድ፣ ገንዘብ ትቆልብ። ኢድካ ጥራይ ኢኻ ተውጽእ። መንጎ ስራሕ ምዕላል ከኣ ጽቡቕ ኣይኮነን። ሓወይ ጻዕዳ፣ ሓወይ ብሩኽ፣ ሓወይ ለዋህ፣ ሓወይ ቦቕባቕ፣ ሓወይ ፍቱሕ። ኪዳታ ለማኒ፣ ካብ ንዓኻ ምጥቃብ ነዚ ቆልዓ 100 ናቕፋ ምጥቃብ ሓይሽ። ኣዝዑ። ሰብኣይ ተኾንካ ደኣ እሞ ደይ ትውስኾ። ይውስኾን ፈረቓን። ሰብኣይ ተኾንካ ደኣ ደይ ትስልሶ። ኣታ ዝሓበጠ ተኮስ። ይስልሶን ፈረቓን። ዝወደይ፣ ንስኻ ተምሃር፣ ተምሃር ክሓይሽ። ኔ በሎ እዚ ምልማን፣ ምልማን ነዚኦም ኣይጠቕምን። ሓራይ? ለማኒ። እስኪ። ምለሰሉ ዳ፣ ምለሰሉ እስከ። ለማኒ፣ ምለሰሉ። ምለሰሉ ነገር ከይተምጽእ። ስማዕ ንዓ፣ ናይ ምንታይ ኢልካ ይብከ? ናይ ርግጫ እዩ ነይሩ። ናይ ምንታይ ርግጫ? ኣታ ንዓ፣ ዳሕተካ ዘለኹ ምለስ። ዋ፣ ናይ ምንታይ ኢልካ ይብከ ይብለካ ኣለኹ። 70 ፐርሰንት ናይ ርግጫ፣ እዚ ከባቢ ናቱ እንድዩ። 70 ፐርሰንት ንዑ ኢና ንቦ ነይሩ። እዚ ከባቢ ናቱ? ዋ። ናይ ምንታይ 70 ሚእታዊ? ስማዕ፣ መን ተሃበካ? ካበይ ኣምጺኻ ደኣ እስኻ ለማኒ? ኣንታ ሓወይ። ትመልሰሉ ዲኻ ትመልሰሉ ዲኻ? ሓውኻ ኣይኮንኩን፣ ሓውኻ ናዲ ንዓል። እዋ፣ ካባኻ ደይተቐበልክዎ ብኡ ገይሩ እኮ እዩ መጺእኒ። ግደፎ እንዶ፣ ሕጂ ትመልሰሉ ዲኻ ትመልሰሉ ዲኻ? ኣባይ ከም ደኣተወሲ ረሲት ዶ ክጽሕፈልካ? ኪድ፣ ኣነ ብርሃጸ እየ ዝነብር፣ ከማኻ ለሚነ ዝነብር ከይመስለካ። ሃሎ። በቃ፣ በቃ፣ ይመጽእ ኣለኹ፣ ይመጽእ ኣለኹ፣ በቃ፣ ይመጽእ ኣለኹ። ቻው፣ ቻው፣ ቻው። ዋ። ኤርትራ? ሃሎ። ኤርትራ? ሃሎ። ኣታይ ዓይነይ ድዩ? ሃሎ። ዋ፣ እንታይ ይርኢ ኣለኹ? ሃሎ። በስመ ኣብ ወወልድ መንፈስ ቅዱስ። ኤርትራ ድየ ዝርኢ ዘለኹ? ኣታ ዓይነይ ድዩ? ሓወይ። ክትኮበልካ ተደሊኻ እሞ ተሰጣሕ እንዶ ተኺቦምልና እንታይ ትብል? ኪዳግስ፣ ኣነ ብርሃጸ እየ ዝነብር። ከማኻ ለሚነ እንታይ እዩ ዘርኢ ዘለኹ? ሃሎ። እዚኣ ሒዝካ 300። ሃሎ። ኦልትራ፣ ኦልትራ ይትበል፣ ኦልትራ ክትብል ኦረታ ከይትኣቱ መኪና ሃሪመናኻ ኪድ። ኦልትራ? ሃሎ። ኦልትራ፣ ኦልትራ ክብል ኦረታ ክኣቱ እዩ መካይን ክሃርሙ። ማኒ፣ ማኒ። ብሰንክኹም ተደፊርና። ዓዲ ሒዝኩማ ናብ ኢትዮጵያ ኣቲኹም። ምልእቲ ሃገር ስደተኛ ጌርኩማ። ኢትዮጵያውያን ከኣ ተሰዲድና ምስ መጻናዮም ኣብ ታሪኾም ከም ሎሚ ንዒቖምና ኣይፈልጡን። ንዒቖምና ሕጂ እዚ ህጻን ቆልዓ ናይ ኣብይ የጓየና ኣሎ ትብሉና ኣለኹም። ህጻን ቆልዓ ኣብይ ኣሕመድ ንዓና ክደፍረና ጉድ እዩ። እዚ ክሕሰብ ዘይነበሮ ኣብይ ኣሕመድ ብሕልሙ ክደፍረና ኣይግብኦን እዩ ነይሩ። ምኽንያቱ ናይ 60 ዓመት ፖለቲካዊ ተመክሮ ዘለና፣ ናይ 60 ዓመት ናይ ቃልሲ ውግእ ንፈልጥ ህዝቢ፣ ብኣብይ ኣሕመድ ስምና ክለዓል፣ ባሕርና ክድፈር ናይ ሞት ሞት እዩ። ይግበሮ ኣይግበሮ። እዚ እቲ ቀዳማይ ነጥቢ እዩ። ህዝቢ ኤርትራ ኣብ መንቀራቕሮ የእቲኹም፣ ኲናት ከክመጽእ ድማ ፈቲና ከይፈተና ኣብ ጎኒ ሃገርና ከም ንኸውን ዝገበርኩም በዓለገታት ጉጅለ ንስኹም ኢኹም። ስልጣን ሒዝኩም ንህዝቢ ኤርትራ ዘዳኸምኩም መጀመርያ ንስኹም ኢኹም። ሕጂ ሕመቕኩም፣ ድንቁርናኹም ከተልዕሉ ክትክእሉ ኣለኩም። ንኤርትራ ኣክንዲ ዝሓስብ ንኢሳያስ ዘምልኽ ደጋፊ ሰሪሕኩም ንኤርትራ ኣብ ሓደጋ ዘእተኹማ ንስኹም ኢኹም። ናይ ህግደፍ ደገፍቲ ዓቕምኻ ፍለጥ ገለ ትብሉ መራሒኹም መዋዕልቲ ወረበላታት እዩ። ወላ ሓንቲ። ኢሳያስ ሎሚ ባቃ መዓት ዝኾነ ሰብ ከይዱ እዩ ዝረኽቦ ትፈልጥ ኢኻ ምሽ? ኣነ እንተዝኸይድ ምረኸብኩዎ ሕጂ ንኢሳያስ ባጆ just for the record። ማንጉስ የርእየኒ ነይሩ ንሰለስተ ኣንስቲ። ማንጉስ ተኺልና ኣብዚ ገለ ብለን ነይሩ፣ ሰለስተ ክስታይ። ሕጂ ኣነ ከይደ ንኢሳያስ ባቃ ኤርትራ ተዝኣቱስ ምሳይ መዕለለ ኢሳያስ። ዝሓለፈ 30 ዓመት ኢሳያስ እንታይ ኮይኑ እዩ ብኣብይ ኣሕመድ ትድፈር ሃገር ሰሪሑ? እዚ እቲ ናይ መጀመርያ ጉድለት ናይ ገዛና እዩ። ኣብ ገዛና ዘሎ ገጅፍ ጉድለት ክንዝትየሉ ክንክእል ኣለና። እዞም ናይ ኢሳያስ ኣፈወርቂ ኣምለኽቲ ነጊረኩም እየ። ሓንጎሎም ክሓስቡሉ ይክእሉን እዮም። ባቃ መንፈሶም፣ ሓሳቦም፣ ህርመት ልቦም ኩሉ ኢሳያስ እዩ። ሕጂ ኣስተውዕል፣ ደገፍቲ ኢሳያስ እየ ዝብለካ ዘለኹ። እዚ እቲ ቀዳማይ ኣብዚ ኩሉ ሓደጋ ዘውደቐና ሽግር ገዛና ከነሐይል ስለ ዘይከኣልና እዩ። ካልኣይ ከኣ፣ ወይ ከምዚ ጓል ተኾይና ብፍላይ ማለት እዩ፣ ከምዚ ከይተመርዓኺ ከይወለድኪ ገለ ኢሎምሲ ነታ ጓል ከሸማቕቕዋ ገለ ይፍትኑ። ኣነ I think ወዲ ስኢና ከይተመርዓወ ትተርፍ ጓል የላን፣ ምርጫ ተደይ ኮይኑ ማለት እዩ። ሲንግል ምዃን ምርጫ እዩ፣ ወይ ከኣ ንዓይ ዝግብኣኒ ምሳይ መናብርተይ ዝኾነስ ኣይረኸብኩዎን ኢላ ተደይ ሓሲባ እያ እምበር ወዲ ስኢና ኣይኮነትን ከምዚ ከይተመርዓወት ትጸንሕ ማለት እዩ፣ ምርጫ እዩ። And I think ልክዕ ኢለ እየ ከኣ ዝሓስብ ኣነ። ማለት ሲ ሲንግል ብምዃን ድሞተ ሰብ የለን ኣብ ዓለም ምሽ? ኣብ ጌጋ ሓዳር ብምእታወን ድሞታ እተቐተላ ኣሕዋትና ኣለዋ፣ ወይ ከዓ ዝተበታተኑ ቆልዑ ምስ ስድራ ቤቶም ዘይዓበዩ ወይ ኣብ ጎደና ዝተበተኑ ኣለዉ። ሲንግል ብምዃን ግን ኣይኮነን መፂኡ፣ ኣብ ጌጋ ሓዳር ኣብ ጌጋ ሪሌሽንሽፕ ብምእታው እዩ ምሽ ሳርየ? ንቢትወደድ ጅግና ኢሉ ከምዚኣ ገይሩ ፖስት ገብሮ። ሽዑ ንፅባሒቱ ኸ ነቲ ዝኣሰሮ ስብሓት ፍሬም ከዓ ጅግና ገይሩ ፖስት ገብሮ። ሽዑ ንፅባሒቱ ንጴጥሮስ ሰሎሙን ጅግና ኢሉ ፖስት ገብሮ። ሽዑ ንፅባሒቱ ነቲ ዝኣሰሮ ውጩ ጅግና ኢሉ ፖስት ገብሮ። ኣታ ሜሪ ሓወይ ከመይ ድዮም እቲኦም ጀጋንኻ? ንኣሳርን ንተኣሳርን ሲ ኩሎም ጀጋንኻ ዝኾኑ ሲ ከመይ ድዩ ሜሪ ዓርከይ? 20 ዓመት ንመንእሰያት ኣብ ውትድርና ከርተ ደበረ ስብሓት ፍሬም ከዓ ሽዑ እንታይ ይገብር? ጅግና ብዘይባኣኻ ኤርትራ ኣይመሃለወትን ኢልካ ሼር ይገብሮ። ኣነ ናይ ሜሮን ደስሕቐኒ ማለት እዩ። እንታይ ይብለካ? በቃ ህዝብና ትርእይዎ ኣለኹም፣ ፈቆዶ ስደት፣ ፈቆዶ ሊብያ ከርተት ይብል ኣሎ፣ ረእይዎ መንእሰይ ካብ ዓዱ ከምዚ ገይሩ ጠፍእ ኣሎ ገለ ብል። ሽዑ ነቶም ከምኡ ገይሮም ንኽጠፍኡ ዋና ኮይኖም ኣብዚ ደብፅሕዎም ጀነራላት ናይ ኤርትራ ከም በዓል ውጩ ከዓ እንታይ ይገብር መሲልኩም? ጀጋኑ፣ ጀጋኑ ኢሉ ከዓ ሙሉእ መዓልቲ ፖስት ክገብሮም ውዕል። ኣብቲ ዶባት ናይ ዓሰብ እንዳሓለወ ኣብ ጎርጉሶም ካብ ደገ ዝኸዱ ጓይላ ገብሩ ነይሮም። ዝክርዎ እንዲኹም? ካብዚ ዝኸዱ ብፀያፍ መልሓስ ጓይላ ገብሩ ነይሮም። እቲ ኣብ ድፋዕ ዘሎ ዝኽርትት፣ እቲ ረሃፁ ዘፍስስከ፣ እቲ ኣዲኡ 4 ዓመት ዘይረኣየቶ፣ ሰበይቱ 3 ዓመት ዘይረኣየቶ ኸ ኣብቲ ድፋዕ ዋርድያ ወፂኡ። እቲኦም ከ እቶም ካብዚ ዝኸዱ ሰብ ፀያፍ መልሓስ ከ ንናቕፋ ክዛወሩ ተባሂሎም ይኸዱ፣ ተካእቲ ተባሂሎም ብሄሊኮፕተር። እቲ ኸ ነዲኡ እኳ ይኽርያ ዘይክእል። ጽቡቕ ኣይኮነን ክብሉኺ እዮም፣ ኣይኹን በልዮም። ጠባዩ ሕማቕ እዩ ክብሉኺ እዮም፣ ይሕመቕ በልዮም። ንዓኺ ይከውኒ ክብሉኺ እዮም፣ ኣይኹን በልዮም። ደይ ከማይ ኣፍቃሪ ክሳብ ዝረኽቡ እዮም ከምኡ ኢሎም። ንስኺ ግን ዋላ እንዳሰማዕኽዮም ግን ኣይትእመንዮም። ንደገ ጥራይ ንጥምት፣ ገዛ ርእስና እውን ክንጥምት ክንክእል ኣለና። ምክንያቱ ሰባት ሲ፣ እቲ ዝቐረበ ንየዒንትና ቅድሚ ዓይንና ክንሱስ ኣብ ርሑቕ ዘሎ ኢና ንርኢ። ግን ከምኡ ክኾን የብሉ። ናባና ክንጥምት ኣለና። ኣነ ኸ እንታይ ሳይድ ኢፌክት ኣለኒ? ኣነ ኸ እንታይ ዓይነት ሕማቕ ባህሪ ኣለኒ? ካበይ ኣምፂኻ ብዘየገድስ፣ ትራማታይዝ ዲኻ ኮንካ፣ ካብ ከባቢኻ ድያ፣ ተዓብያኻ ድዩ ገለ ሲ፣ ኩላና ዝኾነ ነገር ኣለና። Nobody is perfect። ሕጂ ክትለልዮ ምኽኣል ነቲ ናትካ ድኹም ጎኒ፣ ሕማቕ ባህርታትካ ሲ፣ ነቲ ንሰብ ንኸይትብድልን ንኸይትብደልን ሲ፣ ብፍርቂ ሚእታዊት ንኽትቅንሶ ይሕግዘካ። ሕጂ እታ መብዛሕትኡ ግዜ ድኻምና ኮይና ዝስምዓኒ ገዛ ርእስና ካብ ዘይምልላይ ዝመጽእ እዩ። ሕጂ ነብስና እንተለሊና እቲ ዝበለጸ። ምክንያቱ nobody is perfect፣ ድኹም ጎኒ ዘይብሉ ሰብ የለን። ነታ ድኹም ጎንኻ ምልላይ፣ ንቓጽ ዲኻ፣ ሕማቕ ዲኻ፣ ሓራቕ ዲኻ፣ ገለ ዲኻ ብዘየገድስ ክትለልያ እንተኽኢልካ ሲ ንዓኣስ ብምቁጽጻር ምስ ሰብ ብጽቡቕ ክትሳንን ክትነብርን ተኽእሎ ኣሎ እዩ። እዚኣ በቃ እታ ምጽውዋር እያ ከተንብረና ትኽእል እምበር። ሰላም፣ ጓል ኣንስተይቲ ከም ዘፍቀረትካስ ከመይ ጌርካ ትፈልጥ? ኦኬ፣ ጓል ብጣዕሚ she care a lot፣ ብጣዕሚ እያ ኬር ትገብር ኣብ ልዕሌኻ። መዓልታዊ እንዳደወለት፣ መዓልታዊ ክብለካ፣ ኣብ መዓልቲ 10 ግዜ እውን ክትድውለልካ ትኽእል እያ፣ ቸክ ክትገብረካ ትኽእል እያ፣ በሊዕኻ ዶ፣ ሰቲኻ ዶ፣ ደቂስካ ዶ፣ ኣቲኻ ዶ፣ ወፂኻ ዶ። ንደቂ ኣንስትዮ፣ ንደቂ ተባዕትዮ ግን somehow እዚ ናብ ጭቕጭቕ እዩ፣ በቃ ናብ እንታይ ገይረ እየ፣ ልክዕ ከም ቆልዓ እያ ትሪት ትገብረካ፣ ናብ ቆልዓ ገጻ እያ ትልወጥ። ብፍላይ ኣብ ፍቕሪ ብትኣትወሉ she doesn't know፣ ዋላ ንሳ ኣይትፈልጥን እያ። መሓዙታ ተብዝሕዮ ኣለኺ፣ ክንድዚ ምጽሓፍ፣ ክንድዚ ምድዋል ኣይተብዝሕዮ፣ ከይንዕቐኪ ገለ እንዳበልኣ ከለዋ፣ ከምኡ እንዳበልኣ ከለዋ፣ እሳ፣ you know፣ ሽቓቕ ከይዳ ተሓቢኣ ጽሒፋትልካ ኣላ። It's like that። ደቂ ኣንስትዮ ከምኡ ዓይነት ባህሪ እዩ ዘለወን። So, at the same time፣ እንድሕር ርኢኻዮ፣ በርዝደይ ናታ እዩ ንበል። በርዝደይ ናታ እዩ፣ ወፂኻ ድራር ጋቢዝካ፣ ገለ ገለ ዓይነት ጊፍት ወርቂ ገዚእኻላ፣ ኣብ ክሳዳ ጌርካላ። ግን ኩርሲ ስሒብካ ኮፍ ስለ ዘየበልካ ኮርያ ኣላ፣ ወይ ጃኬታ ስለ ዘየውፀኻላ፣ ወይ ከዓ እታ መጀመርያ ኩላሶ፣ እታ መግቢ ድሓዝካያ ንዓኣ ስለ ዘይኮለስካያ ኮርያ ፅናሕካ። So ደቂ ኣንስትዮ ናብ ቆልዓ እየን ዝልወጣ ኣብ ፍቕሪ ብዝኣትዋሉ። ንዓኻ ከዓ at the same time ከም ቆልዓ እየን ከዓ ትሪት ዝገብራኻ። So ኣብ ፍቕሪ ኣብ ዝኣትዋሉ ከምዚ ዓይነት ካራክተር እዩ ዘለወን። So please እቶም ደቂ ተባዕትዮ ኣንደርስታንድ ግበርዎ። ጭቕጭቕ ኣይኮነን እሱ። እሱ the way ሰን ፍቕረን ዝገልጻሉ እዩ። ደቂ ተባዕትዮ ሎጂክ ስለ ዝኾንና እዩ። You know፣ ኣነ ወርቂ ገዚኤላ ክንድዚ ሽሕ፣ ክንድዚ ካብዚ ናብ ከምዚ ከይደ፣ ክንድዚ በርዝደያ፣ ክንድዚ ጥፊኤላ፣ እሳ ከምዚ ኢላ ትኹሪ ገለገለ ክትብል ትኽእል እያ። ንኡሰን ከምኡ ይኮና፣ just ናብ ቆልዓ እየን ዝቕየራ። ንሕና ሎጂካል ኢና። So we are different። ነዚ ነገር ዝተረድኡ God bless you, I love you all። ዝኾነ ሓገዝ ናይ ቴራፒ or ናይ ሂሊንግ ኣገልግሎት ተደሊኹም ኣብ ኢንስታግራም ቮይስ መሰጅ ስደለይ። Peace and love. I love you. ክወፍር ከሎ ንሰብኣይካ እንታይ ትብሎ መሲልኪ? ብሌን ዓይኒ፣ ብሰላም ኣፊሩ ብሰላም የምልስካ። እግዚኣብሔር ምሳኻ ይኹን። ብርሃን ገጽካ ከርእየኒ ንኣምላኸይ ጸሎት ይገብር። ኣምላኽ ብሰላም ከምታ ዘውፈርካ ብሰላም ናብዛ ገዛኻ ይምለሰለይ ኢልካ ክትሰድዮ። እሺ፣ እሺ፣ ካራ ዓይኒ። ዘይደሊ ከምዛ ክብሎ ተኾይነስ ምሸት ሪከርድ ገይረሉ ኣብ ሞባይለይ ክሓድር እሞ ንግሆ ኣነ ከይተሳእኩ ሰሚዕዎን ክኸይድ ኣለዎ ሓቢብቲ። ጽቡቅ ጌርካ ለሚንካ፣ ጽቡቅ ኣርግጻ ለሚንካ ትረኽቦ ይጥዑም። ተስፋ ኣይትቑረጽ። እሞ እንታይ ድዩ መሲለኪ? እዚ ፍቅርና ደሓን ንስኺ ከመይ ትርእዮ? ጽቡቅ። ኣንታ መንእሰያት ኣብነታውያን ባዕለይ ምመርዓኹኹም። በዚ ከምዚ ወሰድ ተሰቐለ ከምዚ ወሲድዋ ከምዚ ገለ ክረአ ንበዓል ስመን። ደስ ይብለኪ ገለ ከምዚ። ያክላ ኣታ ያ ኣታ ቅዱስ ቅንቀኒኦም ከማን ሲረስ ንምትምርዓ ኣታ መርዓ ዝበሃል ድየለ መንእሰያት ደይምርዓው ድፋቆሪ ትርኢ ብዘይካ ድካሰቡ ብዘይካ ድፋትሑ ብዘይካ። እዚኣስ እዝጊሄር ዛረበኪ እዚኣ ሓቅኺ ኢኺ እዚኣ ገሪማትኒ ኣይደላ መንእሰያሲ። እንታይ ግን ፊሊ ሓወይ እንተ ደኣ ኣብ ፍቕሪ ሽውያ ተቐራሪብካ ቀልጢፍካ ወይ ክትወልድ ኣለካ ኣብዚ ሕጂ ግዜ ወይ ክትምርዖ ኣለካ። ምውላድ ምውላድ ሞሲባ እያ። ቀልጢፍካ ክትወልድ የብልካ። ረይ እንተ ተመሪዕኻ እቲ ዝዓበየ ጸጋ ማለት እዩ። እንተ ዘየለ ግን ዋላ ተወልድ ተኸዋዊልካ ክትምርዖ ትኽእል ኢኻ ማለት ኦኬ ከምዚ ምሽ ኣሎ በቲ ባህሊ ገለ ክትብሉ ትኽእሉ እንዲኹም ግን እንታይ ንምባል ኢኹም ኢለ ግዜ ተወሲዱ መብዛሕትኡ ርሕሓቕ ኢኻ ትሪኦ። ወላ ምስ ወለድካ ዋላ ተረሓሓቕ ኣባህላኺ ድዩ ዋላስ ተወሊድካስ ተጠርናፊኻ ማለት? ተወሊድካ እኮ ዘቢዞ ዘራኽብ ኣለካ ዘቀራርብ ኣለካ ሜትካ እኮ ኢኻ ቆልዓኻ ገለ ዓርቀካ ገለ። ሙስ ኣይኮነን ግን ያ። ድንግል እየ ከዓ ክትብሊ ሰሚዐኪ ከማነ። ድንግል እየ። ድንግል ዳ። ሕጂ ኸዓ ሰባት በቃ ዝውፃእ ኣውፂኦም ድዮም ገለ መለ ገለ ገይሮም ድዮም ባ እዚኣ ወዲ ትፈልጥን እያ ድንግል እያ ገለ ኢሎም ክመፁ ይኽእሉ እዮም። ዋይ ሕጂ ዶ ከምኡ ኣሎ እዩ? ሕጂ ከምኡ የለ ማለትሲ ከም ኖርማል ቀደም እዩ ነይሩ እምበር ሕጂ ከም ኖርማል ዋላ ድንግል ትኹን ኣይትኹን ከም ኖርማል እዩ። ድንግል እኮ ትብል ኣለኺ። እዋ ኣነ እኮ ድንግል እየ ይብለካ ኣለኹ ሕጂ እውን ኣነ ድንግል እየ ግን እዋ እሞ ባኸ እኮ። መሪርካ ማይ ስተ። መራር እያ እዛ ጓዕ ሓቅኻ መሪራትካ ምሽ? ንቐደም ኢለ ድየ? ንቐደም ኢለኩም? ዋና ዓባ ኣስተንፍስ፣ ኣስተንፍስ ከይትስርነቕ። ኣስተንፍስ እባ። ሄሎ ጨጎራ። ዮው ፋጨ። ጨጎራ፣ 120 ቪድዮ ሰዲድካለይ፣ ገና 70 እኳ እዩ ዘሎ። ዋ፣ ኣይትቆርስን ዲኻ ታ? ፋጨ፣ ፋጨ፣ ኩለን ረኣየን ተን ቪድዮ በጃኻ። ብፍላይ ሚካል ፖስት ኢላ ኣላ። ዋ፣ ኣይምልከተንን እዩ ናይ ሚካል። ሚካል ሓፂር ክዳን ጌራ ተሳዕስዐት ንዓይ እንታይ ክገብረለይ? ጨጎራ፣ ዋ፣ እንታይ ኢኻ ከጥዑይ ቪድዮ ዘይትሰደለይ? ዝሙት ጥራሕ። ዋ፣ እንታይ እዩ? እንታይ እየ ገይረካ? እንታይ እየ በዲለካ? ዝሙት ጥራሕ ሰደለይ። መንፈሳዊ ነገር ኣይትሰድድ? መንፈስካ ዳ ይሰለብ። ዋ፣ ጥዑይ ቪድዮ ስደደለይ። ኣታ 10 ተሪፈናኒ ኣለዋ፣ እሰን ክሰደልካ እየ። ሓደራኻ ካብ ኦንላይን ጨጎራ፣ ከይትወፅእ። ገንዘብ ስደደለይ። ህይወት ከቢድኒ ኣሎ። ገንዘብ ስደደለይ። ህይወት ንዒቓትኒ። ህይወት ብእምኒ እያ ተማስጎኒ ዘላ። እንታይ ክገብረልካ ቲክቶክ? ዘይትሰርሕ። ያ ግደፈኒ። ፋጨ፣ ፋጨ፣ ገንዘብ ኣይትበል። እዚ እኮ ኤሮጳ እዩ። ገንዘብ ኣይትበል። ዋ፣ I don't care። እዚ ኸ ኣፍሪቃ እዩ። ሰልዲ እምበር ቪድዮ ይትስደድ። ንዓል ኣቡኽ። ኣይትሕረቕ፣ ኣይትሕረቕ፣ ፋጭቲ፣ ኣይትሕረቕ። ተኽኢልካ፣ ታፕታፕ ጥራሕ ግበር። ዋ፣ ታፕታፕ ግበር። ዋ፣ ኣታ ይንዓል ብድብድ፣ ይንዓል ሸለብ ገለብ፣ ዲስክራሲያቶ። እዚ ጸጉሪ ርእሲ ኣብዚ መዓኮረ እዩ ዝበጽሕ ነይሩ። ባዕኮር ክብሳት እኒኦ። ክሳድ ዘይብልካ ትረፍ። ስእልካ ደይትሰምዓኒ ዘዝበልኩኻ። እሞ ርእይቶ ይፍቀድኒ ዘይትብሊ። ምዃን ሓቅኻ። ሕጂ ደኣ ከመይ ጌርካ ክትኣምነኒ? መሕጸብ ስልኪ መሲሉ ደሎ። ኣነ እውን ነይሩኒ ዶ ኣይነበረንን ሲ ክጠራጥረኒ ጀሚሩ። ሰበሰብ ድዩ ሰሚዕኺ ጨጉርኪ ነዊሕ ከም ዝነበረ? ዋ፣ ርእሰይ ዶ እንዳሰበቕምጦ ነይረ? ዋ፣ ኣንታ ከመይ ዝበልኩም ቆልዑ ኢኹም ንስኻትኩም? ባዕልኩም ሽሮ ጠራጢረ ኢልኩም። ብመልክዐይ፣ ብጸጉረይ፣ ብቕንጅናይ ንዓይ ትወዳደር ጓል እኳ ኣይነበረትን። ቀያሕ ለይ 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 ድብል ነዋሕ እየ ነይረ። ኣነን ቁመተይን። ኣብ ነብስኺ ነይሩ። ኣየናይ? እቲ ትብልዮ ኣለኺ፣ ጨጉርኺ፣ ቅይሕኺ፣ ቁመት። ዋይ፣ ነውራም ኢኻ ቆልዓኻ። መን ከሊእኒ ኢኻ ስቕ ዘይብል ወዲ። ንሳስ ካልእ እያ ዝኾነ። ኣነ ዶ? ሓንካስ ጠዋይ ተኳሉ ጋሩ ጥውይዋይ። ኣይተምጽእ ሕጂ። ብስብስ ጨናዊ። ብመዓኮሩ ተገበረ ግባር። ንሰብ ከኣ ክትጻረፍ ከኣ ከይሓፈርካ ንባዕልኻ ብመዓኮርካ ኣብ ሱዳን ዝገፋዓካ ገፊሕ። ተንከስ ኢልካ ተዛረብ ኩሉ ከውጽኤት ሪከርድ። ቅድሚ ሕጂ ሰታት ይረካ ሕጂ ብስተር ዝበሃል ነገር የለን። ኣንታ ዓሳው። ገይ ወገይ። ኣብዚ ህይወት እዚ ጠንባር፣ ጠንባር ጠምራው፣ ዕስዕስ ጥስቕ፣ ጠውላክ። እዋ። ድሕር ሕጂ ካብ ኣብዛ ገዛይ ከይትመጽእ፣ ከምኡ ገይሩ ምስ መጽእ ከኣስ፣ ከምኡ ገይሩ ከኣስ ከይሓፈረ፣ መን እዩ ከደይብዎ እቶም ኣዳሚን ከኣኒ? ነጀውስ። ድሕር ሕጂ ዝሓውላል እዚ ኣብ ገዛይ ከይትመጽእ። ህዝቢ ከማን ፈይ ዝብለካ፣ ክፍንፍነካ መዓት እዩ፣ ህዝቢ ክጸልኣካ መዓት እዩ። ንሕና ኢና ኣብዚ፣ ውይ ግደፍዎ እስከ ገለገለ ኢልና ክስታይ ንገብረልካ፣ ጥሙይ። ጥሜት ድርቂ። ድርቂ ወድርቂ። ኣብ ስደት ኣብ ዓዲ ገንዘብ ድርቅን ጥሜትን ተወልዖ ውልዕ። እዋ። እዋ። ሰሙን ምሉእ ኣነ ተደሲቐካ ክትፈልጥ፣ ኣነስ ንዓኻ፣ ስኸስ ኣነስ ንዓኻ፣ ወይ ኣነ ንበርካ ኣነ፣ ኣነ ሓውላል። ኣታ ሳይኮ፣ ስለው፣ ስለው፣ የ ስለው፣ ኣታ ስለው ዋሒድ፣ ዋሳይስካ ከይደሊ ወደይ ሳይስካ ንዓኻካ። ከይዳቶ ትበል ሓፍትኻ። እዋ። ዕስንቕ ብስንቕ፣ ብስንቕ ወብስንቕ፣ ዕስዕስ ጨናዊ ኣፍ። ሃዋ። ናይ ፖለቲካ መርገጺኹም ብዘየገድስ፣ ስድራኹም ብህይወት ከለዉ ረእይዎም። ብድሕሪኡ ዝመጽእ ነገር ምንም ኣይኮነን። ድሕሪ ምማቶም ስድራናሲ ንሕና ንኸዶም እምበር ኣይመጹናን እዮም። You know? ስድራና ንሕና ንኸዶም፣ ንዝኸደ no matter what ስድራኻ ድዩ፣ ዋላ ሓውኻ ድዩ፣ ትኸዶ እምበር ኣይመጸካን እዩ። ሕጂ ነቲ ዝኸደ ንኽትርኢ ግን ነቲ ዘሎ ዋላ ኣይትርእዮን ኢኻ። Seriously። ነቲ ዝኸደ ንኽትርእስ ነቲ ዘሎ ነገራትካ ኩሉ ነገር እዩ ምስምስ ዝብል። It takes time ዋላ ጠንካራ ኾንካ ንኽትወጽእ ገለ ማለት እዩ። ስለዚ ፕሊስ እንድሕር ክኢልኩም ስድራኹም ብህይወት ከለዉ ረእይዎም፣ የሐጉስዎም። ህይወት ኣይድገምን እዩ። እቶም ኣብ ሓዘን፣ ኣብ ሽግራት፣ ብፍላይ ከዓ ብውዑይ ሓዘን ዘለኹም ከዓ ኣጆኹም፣ stay strong። ምኽንያቱ ትፈትዎ ምስ ሰኣንካሲ ነቲ ዘለካ ደይኮንካ ከም ትርኢ ዝገብረካስ፣ ነቲ ዝኸደ እንዳረኣኻሲ ነቲ ዘሎስ ከም ትርስዖ እዩ ዝገብረካ ህይወት፣ ሓቂ ምዝራብ ማለት እዩ። So ነቲ ዝኸደ መንግስተ ሰማያት የዋርሶ፣ ነቲ ዘሎ ክንርኢ፣ ነቲ ዘሎ እንዳረኣና ንኽንነብር ከኣኒ ክንገብሮ ዝግባኣና ነገራት ፕሊስ ንግበር። ካብኡ ዝተረፈ ናይ ኣምላኽ ነገር እዩ ማለት እዩ። So yeah፣ ኣነ ኣብ ህይወተይ ብዙሕ ነገር እየ ሓሊፈ፣ ግን ሰባት ክዛረቡኻ ከለዉ ቀሊል ይመስለካ። ኦኬ፣ ክገብሮ እየ፣ ኣለኒ ዶ ግዜ እንዳበልካ ትሓልፎ፣ ምሽ ማራ እዩ ዘጥዕሰካ። ኣይትረኽቦን ኢኻ፣ ዋላ እቲ ክትብሎ ዝደለኻ ነገራሲ፣ you don't have time, it's already gone። ኬድካ ካብ መቓብሩ ምስዓምሲ ብህይወት ከሎ ውላድካ፣ ወላዲኻ ብርኮ ትሳለም እዩ ዝበለጽ። ብዘጋጠመ ሓደጋ ኣብ ኣሜሪካ ማለት እዩ፣ ዓሪፉ ኣሎ እዚ ሓውና። ብጣዕሚ እዩ ዝሕዝነካ፣ ንእሽተይ መንእሰይ እዩ ሕልምታቱ። ኣብዛ ህይወት እዚኣ ብዘይ ፍቓድ እግዚኣብሄር እንታይ ክትገብር ትኽእል? ኩሉ ብፍቓዱ እዩ፣ ብሓይሊ እግዚኣብሄር እዩ። ሰብ ቄሙ ዝኸይድ ዘሎ ብሓይሊ ኣምላኽ እዩ። ካብ ሰብ ነይሩ ተዝኸውን፣ ወላ ሓንቲ መዓልቲ ክንቆም ኣይምኸኣልናን። ቀደም ጠፊእና ምሃለና። ትፈልጡ ዶ? ሰብ ከሎ ሰብ ዝሰኣነ፣ እግዚኣብሄር ግን ነቲ ሰብ ዝሰኣነ እዩ ጸግዑ ዝኾኖ። እምበር ካብ ደቂ ሰባት ደኣ ቀደም ተረፍና ኔርና። ግን ብዘይ እግዚኣብሄር ወላ ሓደ ዝኸውን ነገር የለን። ብሓይሊ ፈጣሪ ኢና ብሰላም ደቂስና ብሰላም ንትስእ ዘለና። ብሓይሊ ፈጣሪ ኢና ብሰላም ወፊርና ብሰላም ንምለስ ዘለና። ብሓይሊ ኣምላኽ ኢና ጥዕናን ዕድመን ረኺብና ንጓዓዝ ዘለና። ብዘይ ፍቓድ እግዚኣብሄር ወላ ሓንቲ ዝኾን ነገር የለን። ነይረን። እተፈቲኹሞ ላይክ፣ ሰብስክራይብ ምግባር ኣይትረስዑ።